ولدي بقول عين دخل خيوم زتفتحوا يخون مبر دحر فتح الدي بحيوتي صنحتني قرور معلتي حميمة موتت أبويون مسكالي سبيتي حدار قصله مسحتني كعب تقددكو كم سبيت أبو معباي أنا ون مسحتني مرزكو حتى ديس أبابا سلا تنبر سنبرت دحرني ديموت مس أحيزاتنا خدت تمرتون مس أخوينا كم محر قبرت نعبو خنت متسقنا أتحتني مس سبعيا أب حدني نقد تكال سلا السرحو أنا أبقى خوينا نيكوال نستيتي سراح يكناون كاب تمرتي مستملسكو وي كسابنا بتمرت زخيد أب سراح قزا يزمد كم زندابلكو ناي هاي سكول تمحاريت بصحبو حتني بطعميات تشقونا نيرا محازات بحالي نبرتن محزنات كمسرت يخون كتصاوتا يفقدلي كاب تمرت وصاي اتا زخدله حنت بوتا بيت كريستيان طرحيا نساون مسحتنا يزخيد كاب زوصاي كاب تمرتنا غزا كاب غزانا بيت مهرتي هيوتي عدي بهيوتن تتهلو نيرا كند زي ما جكنت لين لا نبينا يستماسل هاي سكول اندات محركو جنا حد ودي وسبتها لالخو أنا تمحاريت نسو جنا تمرت وديو سراح زنبر وديو أتزم محرلو زنبركو ناي منقست بيت تمحرتيو نابقى زاك أرباس لزخونة دماء بإقرأي سمالالس كل جزان تمالالس زستو على اللي حد ودي حد معلتي نسلام تادو مسبلني بزعبو أدحرم الزراب بزعبو يكفلت كم زدلي حتاني أنا ون بزح ولا عينخون سميقنا جرايو سلكي ون تقبلني كافتاس عجميرو ليتن كترن بمدوال عرفت خلقني أنا ون كنتات حاتني حيال مخانان كم تقوز أزرانن كردو أفتنكو سلسي بعلي زدعمن ساعتنا مرزكو كدولالو أرد أخوه كنا مستزنبرني نيجزا سرحتي صعق سلزنبرو كم لبو خعللني جزي حبكو ونيرة مليسو بتدقاقامي مدوال جمرة كم زفكرن كرخبن خمس دلن تقاط إرما شاحبون كنبليو زدلي نحاتني كناتات سلس خبدن منبر أنا ون كرخوي دلني ريا نايقوال تخون نايودي محازا سلسين براني نسو طرح مواقع تيكونا بزعوا ولدين سلخو نابران انتنقرو نسوون بالطعم يسمو عنيرو حدار كم زقبر اللين دزبل نابرا كم زنبرن قاري أتولي اسخولو جنا بسلك سلز نبرا وعكال نخرخو يلمن النيرو حدا معلت جنا تمرتي تاريفة كرخو السنكو تراخي من هدما شاحيبون اندابلنا بزعوا فغرنا متى احيوتنا كنعلل قتلنا أنا من بيت كريستيان حق مسارات حدار كقبر كم زدلي نقرو نسوون ناب حدا بيت كريستيان حيزون بمخاد أبكر مع أملاخ نخيط المنن منابرت نخخونن إلو قالي أتولي أتاش عمالت دما حدا جزات مهرتي سلزق أزعقو كسابتا فادوس التأكل مسؤوكو عالدلخو كافت بيت كريستيان حيزون نابجز وخدا أبجز ومسأتخو كوف كويل بمقبار كسعى عمنن نابس مئت بقلتوف كتحلن خالة أنا ون دحر بيت كريستيان قال مأتاو كتألمني وي كحسوان يوزب القمة ينبرن كنتات سمئتي مسرعية نافتو مدقسيو بموساد كداون تيكو تسألي دلي انت أنا قنا ولا قوى بفقر تشنيفة بحدا قزان من منبر ركب قنا ستو سنة قزا ختصنح كم زدلي نكرو تنسو قنا ملحسي الزارة وكسم عيدلين اتي بمتنخاف أبسمعيت آتيو زتداخ مساونتي حيلة التقيمو اتجيريوز زنبركو ديبيزا بموزا كبرا نصحناي بموساد عمصني دليتي نبرن أقديدوني لبي بفقر تسعيران حلوت دليتي زي حلو لي قنا أمنا تسمعني أدمي قنا قوال 16 عمت يسنبركو بحيل سلز عمصني أكالاو تصنو فطرلي أبغزا خيد دما مسحتني كسما معي كالكون قدم حزي زبلتني يسمعني ره دحرتو خنتات قنا كملالسا جمركو أفضفلما دنقلنا ينتسئن نزستو على اللي سب أب أكايدي تساقم نيرونيو قنا زب علي زقبر قويو حتني بزعبا زقودي من ما يفلتاتن أكايدي رئاقنا لمنتيكم إلا كم سخيد تحدتني أنا ون
ቁስሊ ወፂኡኒ ክብል ይምልሰላ እንተንሳ ግና እቲ ቁስሊ ኸሪኣ እያ ትሓተኒ ከሪኣ ግን ኣይከኣልኩን ንሳ እውን ጠርጢራትኒ ገና በዚ ዕድሜኺ ዕጥራን ጀሚርኪ ኢላ ክትፀርፈንን ክተዋርደንን እተላ ክትፃውሮ ይከኣልኩን በዚ ዝተለዓለ ብዙሕ ተጨቃጨቕና ምስሓትነይ ተበኣስና ካብ ገዛ ድማ ባረረትኒ ኣብቲ ከባቢ ናብ ትምህርቲ እንትመላለስ ብሰላምታ ፅቡቕ ገዝ ትህበኒ ዝነበረት ሓንቲ ሰበይቲ ክዳውንተይ ሒዘ ናብኣ ኸድኩ ሕክምና ወሲዳ ኣሓኪማትኒ እቲ ዝነበረኒ ቃንፃ ብኸፊል ገዲፉኒ እዩ ድሕሪ ዝተወሰነ መዓልቲ ናብ ሓትነይ ወሲዳ ይቕሬታ ኢለ ክዕረቓ ጌራትኒ ምስሓትነይ ተመሊሰ ምንባር ጀመርኩ ነቲ ዝዓመፀኒ ወዲ ናብ ገዝኡ ብምኻድ ከተኣላልሾ ጀመርኩ ግና ኣፍታ ዝዓመፀኒ ገዛ ሰኣንክዎ ስልክ ኣፅዩ ድሓዩ ጥፍአ ብቐረባ ዝፈልጦ ሰበይ ነበረኒ ግና ድማ ሓዳር ከም ዝነበሮን ኣብ ቆልዑት ምዃኑን ሓበሬታ ትረኸብኩ ምስ ዓመፀኒ ዝነበረኒ ፍቕሪ ኣመና ይወሲኹ ኣፍቂረዮ ግና ክረኽቦ ይከኣልኩን ብዛዕባኡ ይሓስብ እታ ሓትነይ እውን ዋላ እኳ ንግዚኡ ክሳብ ሂወተይ ዘመዓራሪ ኢለ እምበር ሓሳብና ምስምማዕ ኣይከኣለን ተሳኒና እውን ኣይንፈልጥን ምሽጥረይ ከፍ ኢለይ ኣይፈልጥን ንሳ እውን ክርድአለይ ትፍትንን ከምዚ እንዳበልኩ 2 ዓመት ምስኣ ፀናሕኩ ምስሓትነይ ምንባር ግና ምስቲ ኩነታት ስለ ዘፅልአኒ ኣብቲ ከተማ ኣብ ሓደ ናይ ክዳውንቲ ስፌት ባዕሎ መሰልጢኖም ክቆፅሩ ንኣተኹ እናሰራሕኩ ሂወተይ ክመራሕ ጀመርኩ ኣብቲ ስራሕ ምስ ብዙሓት ሰራሕተኛታት ተላለኹ ሓንቲ ግና ናይ ልበይ መሓዛ ይኮነት ብዛዕባ እቲ ዘጓነፈኒ ዓመፅ ኣዕለልክዋ ንሳ እውን ተተባብዐኒ ኣብ ጎነይ ኮይና ትሕግዘኒ ነበረት መማኽርተይ ገይረ ድማ ሓረኽዋ ሓደ መዓልቲ ድማ ካብቲ ዝነበርክዎ ጭንቀት ንኽናገፍ ክትብል ሓደ ሓሳብ ኣቕረበትለይ ከም ናተይ ሂወት ብዙሕ ፈተና ዘሕለፈ ሓደ ወዲ ከም ዘሎን ምስኡ ኸላለየ ክትብለኒ እንተኣነ ግና እቲ ናይ መጀመርታ ፍቃርየ ገዲፉለይ ዝኸደ ኣካላውን ፍቕራውን በሰላ ኣሰኪሑኒ እዩ ምዕማፁ ከይኣክል ብድሕሪኡ ግና ድሓዩ ብምጥፍኡ ኣዝየ ተሓስየ እየ ስለዚ እዛ መሓዛይ ካሊእ ወዲ ንኽላመድ ዘቕረበትለይ ሓሳብ ዳግም ነፍሰይ ምስ ካሊእ ወዲ ንኽላመድ ኣይደለኹን እታ መሓዘይ ግና ብኣይ ትግደስ ስለ ዝነበረት ክተእምነኒ ክኣለት ኣነ እውን እስቲ ክፍትኑ ኢለ እቲ ዝበለትኒ ወዲ ክላለዮ ፍቓደኛ ኮንኩ እቲ ዝበለትኒ ወዲ ናይታ መሓዛይ ጎረቤት ኮይኑ ኣብ ሓደ መረባዮም ተኻርዮም ዝነብሩ እናተራኸብና ክነዕልል ድሕሪ ምጽናሕ ናብ ሓደ ናብራ ክንጥቕልል ይሓተኒ ኣነ እውን ከመይ ይሕሸኒ ኢለ ንዓበይቲ ሰባት ይሓትት ብውዕሊ ሓዳርዩ ክኸውን ዘለዎ ኢሎም ይመኽሩኒ ግና እዚ ምኽሪ ንጎኒ ገዲፈ ነቲ ሓድሽ ወዲ ዘቕረበለይ ሕቶ ተቐበልክዎ በቲ ዝበለኒ ሕራይ ኢለ ድማ ምስኡ ናብራ ጀመርኩ ቤተሰበይ ከይፍለጥኩ በይነይ ዝወሰንክዎ ብሓደ ምንባር ቀጸልና ከባቢ 5 ወርሒ ዝኸውን ብሓደ ፀናሕና በቲ ናይ መጀመርታ ዝተሓሰየት ልበይ ዳግም ብኻሊእ ወዲ ክትጉዳእ እያ ኢለ ፍጹም ኣይሓሰብክዎን ይኹን እምበር ሓደ መዓልቲ ኣብቲ መጀመርታ ሓቢርና ምንባር እንትንጅምር ዝኾነ ፍቕራዊ ፅሑፋት ዝሓዘ ወረቓቕቲ ይረክብ ነበርኩ ኣፍቃሪት ከም ዝነበረቶ ተዓዘብኩ ግና ብተስፋ ዝፅበያ ከም ዘሎ ዝመላኽቱ ሓሳባት ምስ ረኣኹ ጠርጠርኩ ብዛዕባት ጉዳይ ክሓቶ ድማ ተገደድኩ ምንም ርክብ ከም ዘይነበሮም ይስነግረኒ ንዓይ ዝገብረለይ ሓልዮት ርኤ ግና ብዛዕባ ሕሉፍ ተገዲሰ ክዛረቦ ይመረፅኩን ሸለል በልክዎ ይኹን እምበር ካብ ግዘ ናብ ግዘ ስልኪ ክድወሎ እንተሎ ካብ ገዛ ወፂኡ ምዕላል ጀመረ እሲ ድማ ብተደጋጋሚ ስለ ዝነበረ ኣብ ቅድመይ ኮይኑ ክዛረብ ይነግሮ እሱ ግና ፍቓደኛ ኣይነበረን እንኮ ካብ ምድቃሰይ ተላዒለ ቁርሲ ሰራሪሐ ሰብኣየ ከቁርስ እንትሸባሸብ ስልኪ ተደዊልዎ ክኸይድ ከም ዝኾነ ተዓዘብኩ ክልቴና ናብ ስራሕ እንኸደሉ ሰዓት እዩ ዝነበረ ይኹን እምበር ስርሑ ገዲፉ ክሳብ ክንድኡ ዝግደሰሉ ሰብ መን ምዃኑ ክፈልጥ ሓተትክዎ ንሱ ግና ሓንቲ መሓዝኡ ካብ ዓዲ ዓረብ ትመጽእ ከም ዘላን ክቕበላ ከም ዝኾነን ይነግረኒ ኣነ ይተቃወምክዎን ናብ ስራሕ ይሽኩል ስለ ዝነበርኩ ይኹን እምበር ካብ ስራሕ ምስ ተመለስኩ ካብ ቦቱ ብዝተፈለየ መልክዑ ጠፊኦም ስልክ ደዊለ ድማ ከልዕለኒ ይከኣለን መዓልትታት ተቆፀረ
ምድዋል ግን ይቋረጽኩን ሓደ መዓልቲ ግና አልኢሎ ዘራረበኒ እታ ቅድሚ ሕዚ ዝነበረት መሓዝኡ ከም ዝኾነትን ፍቅራዊ ርክቦም ከም ዝቕጽሉን ክልቲኦም ከም ዝፋተው ግና ድማ ክልቴና ብሓደ ክንነብር ንኽእል ኢና ይብለኒ ኣነ ግና ሰበይቲ ክድርበለይ ከም ዘይደሊ ይነግሮ ንሱ ግና ከም ዝደልያ ካብኣ ክፍለ ከም ዘይኽእልን ምስ ክልቴና ክቕጽል ከም ዝኽእል ይዛረበኒ ኩሎም ዝኣመንክዎ መወዳት ብኸምዚ መልክዕ ክኽሕዱ ንምርኣይ ዕጫይ ኮይነሎ ብሕሱም ጭንቀት ሓመምኩ ናይ ድኻም ምልክታት ይስምዐኒ ነበረ ናብ ሕክምና ምስ ከድኩ ግና ናይ 3 ወርሒ ጥንስቲ ምዃነዩ ዝተነገረኒ ደው ኢለ ነፍቃርየ ጥንስቲ ምዃነይ ዋላ እኳ እንተነገርክዎ ውላድ ኣይክሕድን ውላደይ ምዃኑ ይኣምን እየ እቲ ብዛዕባ ምውላድን ምንጻልን ጥንሲ ግና ናትክ ድሌት ይብለኒ እዚ ምስ ሰማዕኹ ግና እቲ ጥንሲ ክወልዶ ይመረጽኩን ነጸልክዎ ኣብዚ ሰዓት ዓብዪ ፀገም መስዒቡለይ ነይሩ እዩ ዋላ ምስ ካሊእ ጓል ኮይኑ ግና ናፍቲ ዝነብረሉ ገዛ ሓላሓሊፉ ምምጻእ ኣይቋረፅን ኣነ እውን ሎሚ ዶ ጽባሕ ከም መሓይሽ ይኸውን ብዝብል ይጽብዮ ነበርኩ ንዓይ ከም ውሽማ ገይሩ ምስ ካብ ዓረብ ዝመጸት ሰበይቱ ምንባር ቀጸለ እቲ ንህይወተይ ኣመና ከቢድ ዝገበሮ ግና ንመሓዛይ ኣሚነ ብገርሒ ልበይ ኣፍቂረዮ ስለ ዝነበርኩ ብቐሊሉ ካብ ህይወተይ ንኸውፅኦ ይትረፍስ ኣይደለይካን ኢለ ክዛረቦ ይከኣልኩን ንሱ እውን ከም ዘፍቀርክዎ ስለ ዝተረድአ ናብ እትኸዶ የብላን ብዝብል ኣብ ቃሕትኡ ጸኒሑ ኣብ ቃሕ ዝበሎ ድማ እናመፀ ይረኽበኒ ነበረ እታ ዘፋለጠትን መሓዛይ ትዕግስቲ ግበሪ ብጊዜ ክቕየር ይኽእል እዩ እታ ሰበይቲ ገዲፉ ክመፀክን ተደሊኺ መስዋዕቲ ክትኸፍለለክ ኢላ ትመኽረኒ ኣነ ግና ገጽ ወዲ ተባዕታይ ከይርኢ ኣብ ዝወሰንኩሉ እዋን እስቲ ናብራ ክፍትን ኢለ ዝኣተኽዎ ህይወት ዘይሓሰብክዎ ናይ ፍቕሪ በሰላ ገዲፉለይ ሓደ ቤተሰበይ ድማ ንምንታይ ንኡ ገዲፍኪ ካሊእ ዘይትምርዓዊ ይብሉኒ ግና እቲ ዝመጽኸ መን ፈሊጥዎ እዩ ይብል ነቲ ዝነበረኒ ናይ ፍቕሪ ስምዒት ንምሽፋን ክብል ስለዚ እዚ ሓሳብ ዘካፍለኩም ዘለኹ ካብ መጀመርታ ክሳብ መወዳእታ ህይወተይ ብፈተና ዝተፈተነት እያ ንዓይ ከም ዘፍቅረንን ነታ ምስኡ ዘላ ግና ንገንዘብን ሓፍትን ክብል ከም ዝቐረባ ይዝነግረኒ ብዘይ ንሱ ድማ ቅድሚ ዓዲ ዓረብ ምኻዳ ቃል ተኣታትዮም ምንባሮምን ምስ ተመለሰት ሓዳር ከም ዝገብሩን ግና ድማ ንዓይ ከም ዋዛ ምስ ቀረበኒ ንዓይ ከም ዝፈትወንን ነታ ሰበይቱ ግና ዝኹሉ ዓመት ብፍቕሪ ስለ ዝተጸበየቶ ንኸርድኣን ብድሕሪኣ ንዓይ ከም ዝሓዘ ብምንጋር ክሳብ ዝፍለያ ኣነ ትዕግስቲ ገይረ ክጸንሕ እዩ ዝነግረኒ ዘሎ ዝተወሰነ ግዜ ጸኒሑ ንዓኣ ገዲፉ ናባይ ከም ዝምለስ ይነግረኒ ኣሎ ምስታ ዝሓዛ ሰበይቱ ኮይኑ ናብ ገዛ ይመጽእ ስለ ዝነበረ ኣነ እውን ክቐርበኒ እምበር ንኽርሕቐኒ ኣይደልን ዝነበርኩ ናፍቲ ዝነበርናዮ ህይወት ክምለስን ናብራና ክንቅጽልን ስለ ዝሓስብ ዝነበርኩ ንርክብ ክሓተኒ እንተሎ ኣነ እውን ፍቓደኛ ኮይነ ንፍጽም ናብራ ክልተ ደቂ ኣንስትዮ ብሓደ ሰብዓይ እንትምራሕ ዓይነይ እንዳርኣኹ ልበይ ግና ምጭካን ኣብየኒ ኣብዚ መንጎ እናሓለኹ ግና በቲ ጭንቀትን ሓሳብን ይኸውን እናበልኩ ነፍሰይ እንዳቐነስኩ ልበይ በልኩሉ ሕክምና ኸይደ ዝተነገረኒ ውፅኢት ግና ካብቲ ኩሉ ግዜ ዝኸፍአ ዜና ነበረ ኣብ ደመይ HIV ምህላው እዩ ተነጊሩኒ እቲ ሓሳብ ካፈልክዎ ንሱ እውን ኣዝዩ ተደናገጸ እቲ ሕማም ካፍታ ካብ ዓዲ ዓረብ ዝመጸት ሰበይቱ ከም ዝኾነት ዓዘበ ንምንታይ ከምኡ ጌርክን ትብላ ነፍሳ ሸይጣ ትሰርሕ ከም ዝነበረትን ንገንዘብ ክትብል ዘጋጠማ ፀገም ምዃኑ ትነግሮ ይኹን እምበር ንምንታይ ናተይ ህይወት ኣበላሺኺ ብምባል ካፍታ ሰበይቱ ተፈላለየ ንዓይ ግና ይቕሬታ ሓቲቱ ጥዕናና እንዳተኸታተልና ናብራና ክንቅጽል ይልምነኒ ኣሎ ኣነ ግና ድሕሪ እዚ ሕማም ተስፋ ቆሪፀየ ናብራ ዝበሃል ወዲ ዝበሃል ኣመና የጸልየ ይኹን እምበር መሓዙተይ እውን እንድሕር ናብ ልቡ ተመሊሱ ሓዳርኪ ሕሸኪ እየን ዝብላኒ እንታይ ምግባር ይሕሸኒ ኣብዚ ተስፋ ዝሰኣንኩሉ ህይወት ተስፋ ዝህብ ምኽርኹም የድልየኒ ኣሎ እሞ በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ ከንብቦየ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ ነዚ ዛንታ እንተደኣ ፈቲኹም እውን ሓሳብ ርእይቶ እንተደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉልና
ነስ ቻናል ሓደሽቲ እንድሕር ዳሓሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ነይወቱ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ሳንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገነ በዚ ክንፍለየኩም ሰሰናዩ።